سلامات شماي بينان قبريت بحال أبناء بلستيو بنا زلنا أبناء بلستيو كم تقول شات فلتو ناي كاميرا تمهرتي فلتتي مساكم شير زي قبرلو ناي يوتيوب شانالنا أتوم فال ما يكون تريني زلخم سبسكرايب بمقبار كاتسالي زمت دلو فيديوهات بكتانا باخون مسم مالتي توم تكتاتو لما عزيا قد أسكونه تمهرتي ذلكم مسئل لخم مالتيو سلما انتاي بزعبا وايت بالانس مالتي وايت بالانس انتاي مالتي نزبليم سلازي زخونة سئل خنسئل كلنا برهان يدلينا مالتي برهان انت ديبلنا تسألنا سألمات كوني مالتي ما انتان كيسأل مدما برهان كنتك أمينا مالتي تبرهان دما أنا بكل تستمق ليه السو دما انتايو وين يتفترو كوني وين دما artificial مالتي نا يتفترو انت خوينو فلوتيو صحايا مالتي وين دما انت سألميتو ورها كنتك أمينا مالتي artificial تخوينو دما زتفلالي عينت لجتات آلو مالتيو كم تقول شو نفلتو قدم كبب زبالة لتشيلو ويد ما كم بنشان بكو فلورسنت البحر لتشيلو مالتيو جن كلهم لجتات انتايو نناتهم زخونة temperature على و مالتي تناتهم temperature ما بمنتاي أكن بكيلفين which is هنا كنا هم كلنا ويرس نجبرنا خلو أبتشتشنا ويد ما وقفنا بمقوار temperature ناتنا كنا كلنا بديجري سنتيغريد إندي مش ده هو أو أمريكا رما بديجري فahrenheit ناي لتشي ويدما ناي زكونا برهان دما بكيلفين يكن مالتي سلذين عابنات عبدقن توتينا ناي صحاي برهان كم زي فرق المعالت كون كلو هاموش تشهن كلتا ميتن كيلفين على يبهال مالتي عبناي كاميرا هاوش تقدر خنا تخلنا استفلالي لجتا استفلالي كيلفين وي تمبريتشر سلازلوم كنفلطوم علنا مالتيو ግን ግድን ከዝክሮ ይብልና ማለት ስለምንታይ ምክንያቱም አብ ካሜራና ኦሬዲ አለው ማለት ነው ቀኑን ያድለናል ስለዚህ በከመ ጌርና አይናሞ ዋይት ባላንስ ነቀን አገዳስነቱ ከእንታዩ አገዳስነቱን ታዩ ስዕል ክንስዕል ከለና ዝኮነ ጻዕዳ ዘበለ ነገር ወይ ድማ ዝኮነ ህብሪ ትክክለኛ ናቱ ከለር ወይ ህብሪን ክወጻልና ዋይት ባላንስ ከነቀናለና ማለት ነው ናብነት እዚያ ነገር አላ ማለት ነው እዚያ አስተፈላለይ ህብሪ ይዛላ ማለት ነው ነጻዕዳ ጻዕዳነት ቀጠለያ ወይ ድማ ነቲ ቀየህ እንታ ነኾነላ አካባቢና ዘሎ ልቺ እንታይ ምዃኑ ክንፈልጣለን ኣብ ውሽጢ ገዛ ያዛለኹ ዋላ ውሽጢ ገዛ ኮይነ ግን ዝተፈላለዩ ልቺ ይጥቀማለኹ ማለት ስለዚህ ኣብዚ ኮይነ ነዚያ ነገር ክስእላ ከለኹ ጻዕዳ መንታን ክኾነልኝ እቲ ልቺታት ዘሎ ፈልጦ ማለት ለሰይ ንበል ኣብ ቀትርን ተትኸውን ነይሩ 5200 ስለ ዝበልኩም ኣብ ናይ ካሜራ ድማ ዋይት ባላንስ ኢለ ኣቴ እንታይ ገብራለን ማለት እዩ 5200 እሞ ከመይ ይመስል እስካብ ካሜራና ከሪዮ ያ ሜኑ ኣቱ and then abzi white balance ilekate show እንታይ ድብላሎ ናብነት ቀትር እንተ ኮይኑ ኣብዚ ናይ ፀሐይ ምልክት አሪ እንሎ ማለት እዩ ስለዚህ ናይ ፀሐይ ምልክት ስለዘይተወን እንታይ ብላሎ ዳይሬክት ሳንላይት ይብላሎ ኣብ ውጥውቆ ማለት ሾው ስዕል ከለኹ እቲ ጻዕዳ ከሆነ እቲ ጸሊም ነፍሶ ከፍ ህብሪ ነናቱ ትክክለኛ ህብሪ ሂዙ ኮጽ ማለት እዩ ንበል ግን ኣብ ደገ ወጽየን ከለኹ ኣብዚ ዋይት ባላንስ ኣብ ፍሎረሰንት ወይ ኢንካንደንሰንት እንተ ጸኒሁ ግን እቲ ስዕሊ ግድኒ ወይ ቢጫ ወይ ሰማያዊ ከሆነ ማለት እዩ ስለዚህ ከመ ተጋጢሙኩም እንታይ ጸገም እጅ ኦሬዲ ፈሊጥኩም ወላኹም ዋይት ባላንስ ማለት እዩ ስለዚህ ዋይት ባላንስ ብዝተፈላለ ኬልቪን ቴምፕሬቸር አለው ግን ኣብዚ ኮመን ዝኾኑ ተዘርዚሮም አለው ማለት እዩ ምስ ናቶም ሲምቦል ማለት እዩ ንኣብነት ኣብ ደገንተ ኮይና ናይ ፀሐይ ምልክት ስለዘለዎ which is አቡነ ገብሮ ማለት እዩ نبل فلاش جيرنا عند حار تتكلمنا فلاش جيرنا كتكلم كلنا ناتو زكون حبر اللو مالتي أبزون فلاش على سلادي فلاش كتكلم كله أبزون فلاش كجبر لنا مالتي إن دجاوز إن دبنا أنت خوينو أبزون كلاودي دبلالو ناي دبنا ملكتونا لو أبو كن جبر لنا مالتي أبدجاوز إن وياب تحت جرا وياب تحت جدا زخونه سلال زبلو نجار تخوينو أبزون شيد دبلالو مكنياتهم بكتة تسعي برهان ስለዝሄበና ኣብ ትሕቲ ጽላል ስለዝኾነ ዘለና ናቱ ዝኾነ ህብሪ ስለዘለዎ ኣብዚ ሼድ ዝብል ነገብሮ ማለት እዩ ኣብ ውሽጢ ገዛ ምስ ንኣቱ ድማ ፍሎረሰንት ወይ ድማ ኢንካንደንሰንት ኮመን ዝኾኑ ልችታት ኣለዎ ማለት እዩ ኣብዚ ብኤግዛምፕል ኣምጽልኩም ኣለኹ መርኣያ ኢለ ማለት እዩ ኣብ ውሽጢ ገዛ ክንስእል ከለና ከምዚ ዓይነት ልችሎ ማለት እዩ which is ቀጻሊ ዝነበረ ሻምብቆ ዝበሃል ወይ ፍሎረሰንት በእንግሊሽ ማለት እዩ እዚ ልችቲ ከምቲ ተወለየ ዳርጋ ከም ናይ ፀሐይ ተመሳሳሊ ለዎ ግን እንደርት ቴምፕሬቸር ተዓቂኑ ትክክለኛ ከም ናይ ፀሐይ አይኮነን ከም ናይ ፀሐይ ቁርብቴ ትህት ይብል ፀሐይ ቁርብቴ ትጸዱ ካብዙ ማለት ስለዚህ ናይ ዚ ኬልቪን ቴምፕሬቸር ዳርጋ 4700 ገላ ቢሊኮ ማለት ግድን አይኮነን ክንዝክሮ ዘለና ስለዚህ ከምዚ አይነት ብርሃን እንደህር አለ ኮይኑ ኣብ ከባቢና ክንስእል ከለና እንታይ በይና ደሎ ኣብዚ ካሜራና ድማ
the same temperature ሓደ አይነት ቴምፕሬቸር ክንቀይሮ ለና ማለት ኣብዚ ፍሎረሰንት አሎ ኣብዚም ፍሎረሰንት ንገብር ማለት እዩ ኣብዚ ፍሎረሰንት ከሎ ኣብዚ ዋይት ባላንስ ካለ አይነት እንደህር ተጠቂመ ትክክለኛ ከለር አይመስልኝ ማለት እዩ ካለ አርቲፊሻል ተጋጥመና ዝፈልማ ከም ዝደበልኩም ከምዚ አይነት ከቢብልቺ ኮን ከሎ ማለት ና ኣብነት አና ኣብዚ ከሳል ኮይኔ ከምዚ አይነት ከቢብልቺ እንደህር አሎ ኮይኑ ሙኻት ዋይት ባላንስ ብናይ ፀሐይ እንተ ተዓቂኑ ማለት እዩ ትክክለኛ ህብሪ አይከወጽኒ ማለት ስለዚ ከምዚ አይነት ልቺ ከጋጥመና ከሎ ኣብ ካሜራና ድማ ዋይት ባላንስ ናቱ ኢንካንደንሰንት ክንገብሮለና ማለት እዩ እዚ ልቺ እዚ ናብነት ህብሪ ከምዚ ማለት ዳርጋና ቢጫ ዝኸደ ዋላ ቆርበቴን ኣብ ገጸዩን ፍልሊነት የምጻለው ናይ ቴምፕሬቸር ማለት ስለዚ እቲ ልቺታት ክንፈልጦ ማለና ነፍሶ ከፍልቺታት ነናቶም ዝኾነ ኬልቪን ቴምፕሬቸር ስለዘለዎ ነዝን ተፈሊጥናዮ ቅልል በዘበለ ናትና ዋይት ባላንስ አሬንጅ ክንገብር ንኽእል ማለት ስለዚ ዋይት ባላንስ ስለምንታይ ከጻዳ ኮይኑ ስለምንታይ ብላክ ባላንስ ዘይኮነ ስለምንታይ ግሪን ዘይኮነ ራሲዝምነት ገለ ድማ ከይትብሉ ማለት ዋይት ባላንስ ዝኾነ ካለ ማለት ክንዘራረብ ኢልና ብዝኾነ ግን ጻዳ እንተ ኮይኑ እቶም ካልኦት ህብርታት ነናቶም ዝኾነ ከለር ከህዚዮም እሱይት ምክኒት ማለት ካላ አይኮነን ናብ ሳይንስ ናብ ገለ ከናቱ ያድሊናኒ ማለት እዩ በጣም የቀነልና ስለምክታልኩም እንደ ህር ዋይት ባላንስ አሬንጅ ዘይገበርኩም ሞግን ኣብ ኮምፒውተር ከመከም ዝመስል በሐሳብ ከረያም so like ኣብዝናይ ስዕሊ ኤዲት መግበር ለኒ which is ናብነት ከም መሳዶ ፎቶሾፕ ዝመጻዶ ብሪጅ ድባለ እንደና ኣብዚ ከም ኤግዛምፕል ኣብዚ እታን ፈልጣና ያራንሽላትና ማለት እዩ so ናብነት መጀመሪያ አምንታይ ገብሬ ከምት ተሳይል ወዘሎ ማለት እዩ ኣብ አውቶሎ ማለት እዩ and then ራይ ዋብዚ as short ይልነሎ ህጂ white balance እዚ ተክል አይኮነን እንታይለ daylight ገብሬ ማለት እዩ which is ናይ ፀሐይ ከህወ ከምዛ አይነት ህብሪ ይቡናሎ ማለት እዩ ብድህሪው daylight ጅምስ ገበርኮ ዋላ በኬልቪን 5500 ገይረወሎ ማለት እዩ and then cloud ይገሪዮ ናብነት ሳልኩ ዋራንሺ ኣብ ጸላለ ዘላይ ብሎ ለኹ ማለት ሳክት ይህሶ ለኹ ማለት ከምዚ አይነት ህብሪ ይበንሎ ማለት እዩ 6500 ገይረዎ ማለት እዩ cloud ስለበልኮ ናይ ደበና and then shade 7500 and tungsten which is come to welcome to kabib ልቺ ማለት እዩ so 2850 ኬልቪን ገይረዎ ሎ ቴምፕሬቸር ማለት እዩ ተአራንሺ ድማ ህብሩ ቀይርሎ ማለት እንደ harፈተዮ which is nice white balance comes you ማለት እዩ fluorescent እዚ ሻምብ ኮለቺ ማለት እዩ እሱ ድማ 3800 ቴምፕሬቸር ኬልቪን ማለት እዩ flash እንዳር ተጠቂመ እሱ ድማ 5500 ኬልቪን ዳርጋ ከምናይ ፀሐይ ይጥቀማሉ ማለት እዩ ስለዚ ብዝቀለለ ማለት ወይ ድማ ዝኮነ ኣብ ተሰለና ጻዳ ነገር እንደራሎ ኮይኑ ነታ ጻዳ ነገር እንደህር ፖይንት ገሪያ ባሉ የቀናልና ማለት እዩ በከምዝ መገዲ እንደ ሐራብ ካሜራ ይዘማራሪዮ ኣብ ኮምፒውተር በመስጋር ዋይት ባላንስ ቅልል ዝበለ ከምዚ ገራ ሬንጅ ገብሮ ወይ ድማ ነታ ህብሪ በዓል ዝደላንተ ኮይናማ ነዚ ስላይድ ከምዚ በመግባር ዝደለኹ አይነት ቴምፕሬቸር በዓል ይውስም ማለት እዩ ከምዚ እንታለለ ከምዚ ማለት እዩ ህጂ ግን ትቀየህ ትጸልም ገለ ሓደ ስለዘይኮነ አነ እንተ ዝጥቀም ዝኮነ ጻዳ ነገር ተሎ ነው ይጥውቆ ፐርፌክት ወይ ድማ ኣብዚ ጻዳ ነገር አለ ኣብዚ ይጥውቅ በጣም ጽቡ መስሎ ማለት እዩ ሞት ከበርኩም ተከታተልትና ከምዚ መስል በዛባ ዋይት ባላንስ ዝኮነ ሪቶ ወይ ድማ ሕቶ እንተለኩም ጻሐፉ ላይ ከምልሰልኩም ያብቱ ጊዜ ዘለኒ እንታሽሙ በዛባ ካሜራ ጥራይ ኮነ ዋላ በዛባ ቪዲዮ መቀነባር ወይ ድማ በዛባ ቪዲዮ ምሳል ኮን ኸሊ ዝኮነ ስለ ቪዲዮ በትገለ ዝኮነ ምትሐዘለው ምስኡ ማለት እዩ ሪቶ ወይ ድማ እንታሽሙ ስደዱ ላይ ማለት እዩ ሞ በጣም የቀነለ አብትካል ጊዜ ስጋም ደራኸብ ደሃንጽን ሆም ቻው